راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتسا راديو ዕለታዊ ዜና ሕቡራት ኢማራት ዓረብ ኣብ ኤርትራ ዘሰልጠነቶም ምልሻ የመን ናብ ደሴት ሶኮትራ ተዋፍሮም ከም ዘላ ተገሊጹ። ሶኮትራ ፖስት ንስልያዊ ምንጭታት ደሴት በመጥቃስ ብዘቕረቦ ዜና መሰረት ማዕርፎ ነፈርትታ ደሴት ነፈርቲ ሕቡራት ኢማራት ዓረብ ከይዓልባ ካብ 9 መስከረም ኣትሒዙ ከልኪሉሎ። እቲ ምኽንያት ኣብ ኤርትራ ንዝሰልጠኑ ምልሻ የመን ናብታ ደሴት ከይዋፈሩ ምዃኑ እውን እቲ ምንጪ ይጠቅስ። ኣሳሱሳ ሽሕ ነበርቲ ዘለዋ ሶኮትራ ኣብ መንጎ ወሽመጥ ዓደንን ባሕሪ ዓረብን እትርከብ ብደረጃ ኣህጉር ስትራቴጂያዊ ኣገዳስነት ዘለዋ ናይ የመን ዝዓበየት ደሴት እያ። ንከተማ ዓደን ተቆጻጺሮም ዝርከቡ ብሕቡራት ኢማራት ዓረብ ዝድገፉ ምልሻ የመን ነታ ደሴት እውን ኣብ ትሕቲ ቁፅጽሮም ንምእታው ደገፍ ይግበረሎም ከም ዘሎ ኣቐዲሙ ክግለጽ ጸኒሑ እዩ። ሕቡራት ኢማራት ኣብ ገማግም ቀይሕ ባሕሪ ናይ የመን ካብ ዝርከብ ዕርድታት ሰራዊት እኳ እንተሰሓበት እትገድፎም ምልሻታት የመን ንከተማ ዓደንን ካልእ ኣገደስቲ ከባቢታትን ክቆጻጸርዋ ትሰርሕ ዘላ። ብሕቡራት ኢማራት ዓረብ ዝድገፉ ምልሻታት ንከተማ ዓደንን ካልእ ቦታታትን ድሕሪ ምቁፅጻሮም ኣብ መንጎ ስዑድ ዓረብን ኢማራትን ዘይምርድዳእ ከም ዝተፈጥረ እዩ ዝግለጽ። መንግስቲ ግብፂ ኣባላት ናይቲ ሽበራዊ ምንቅስቓስ እዩ ዝበሎ ሕውነት ኣስላም ዝተባህለ ውድብ ምዃኖም ዝገለጾም 16 ሰባት ከም ዝኣሰረ ኣፍሊጡ። እቲ መንግስቲ ኣብ ዘርግሖ መግለጺ እቶም ብ10 መስከረም ኣብ ቀይዲ ኣትዮም ዘለዉ ሰባት ኣብ ቱርኪ ምስ ዝርከብ ጉጅለ ምትእስሳር ከም ዘለዎም ጠቒሱ። ኣብ ካይሮ ዝተታሕዝሉ እዋን ሽበራዊ ንጥፈታት ንምክያድ ዘኽእሎም ፓስፖርታት ናይ ወጻኢ ባጤራን ካልእ ሰነዳትን ከም ዝጸንሖም እቲ መግለጺ ብተወሳኺ የመልክት። እቶም ዝተታሕዙ ሰባት ብዛዕባ እቲ ብመንግስቲ ግብፂ ዝቐረበሎም ክስታት ከም ዝተኣመኑ ዘርኢ ቪድዮታት እኳ እንተተዘርግሐ ጉዳዮም ብናጻ ቤት ፍርዲ ክጻረይ ከም ዘይከኣለ ዝተፈላለዩ ወገናት ሃገር ሓቢሮም። ፕረዚደንት ዓብዱልፋታሕ አልሲሲ ንስልጣኑ ዝቃወሙ ወገናት ሃገር ብስምቲ ዘይሕጋዊ ዝብሎ ሕውነት ኣስላም እናተጠቕመ ከም ዘሕቅቖም ተጣበቕቲ ሰብኣዊ መሰላት ይወቕሱ። ብሪጣንያ ንመንግስቲ ርእሰ ምሕዳር ሶማሊላንድ $35 ሚልዮን ሓገዝ ከም ዝሃበት ተፈሊጡ። እቲ ክሳብ 2022 ዓመተ ምህረት ዝጽንሕ ናይ ሓገዝ ገንዘብ ኣብ ምህናፅን ምርግጋእ ጸጥታን ሃገር ክውዕል ምዃኑ መግለጺ ክፍሊ ኣህጉራዊ ምትሕግጋዝን ልምዓትን ብሪጣንያ ሓቢሩ። እዚ ናይ ምትሕግጋዝ ስምምዕ ዝተኸተመ ፕረዚደንት ሶማሊላንድ ሙሳ ቢሒን ሓላፊ ክፍሊ ኣህጉራዊ ምትሕግጋዝን ልምዓትን ብሪጣንያ ኣብ ከተማ ሃርጌሳ ዝርከብ ቤተ መንግስቲ ኣብ ዝገበርዎ ርክብ እዩ። መንግስቲ ብሪጣንያ ንመንግስቲ ሶማሊላንድ ብፍሉይ ምሕጋዙ እቲ ሶማሊላንድ ኣካል ሶማልያ እናበለ ዝገልጽ ፈደራላዊ መንግስቲ ብነቐፌታ ክሪኦ ከም ዝኽእል ይግለጽ። ዜና ኣብዚ ይፍጸም። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምጽራረምን ብሕጊ ንክሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ወርሒ መስከረም እናኽትመጽእ ብፍላይ ድሕሪ 2001 ዓመተ ምህረት ኣብ ልብን ኣእምሮን ኤርትራውያን መጀመርያ ዝመጽእ ጉዳይቶም ብኣልማማ ተኣሲሮም ክሳብ ሕጂ ድሃዮም ዘይተረኽበ ፖለቲካውያን መራሕትን ጋዜጠኛታትን እዩ። ፍትሒ ስኢኖም ካብታ ተሓይሮምላ ዘለዉ ሸላ ዝወጹላ መዓልቲ ብሃንቀውታ ካብ ምጽባይ ሓሊፎም ተዛሪቦም ጉዳዮም ዘእምንሉ ተኻቲዖም ካብ ገበን ናጻ ምዃኖም ዘመስክርሉ ክንዲ ፍረ ኣድሪ ተኣክል ሰብኣዊ ርህራሄ ዘይብሉ በዓል ነገር ስለ ዘጋጠሞም ክሰልጦም ከም ዘይኮነ ንኹሉ ብሩህ እዩ። እንተኾነ ንክብሪ ሞዮኦም ተመሊስካ ዘይርከብ ብሉፅ ዕድሚኦምን ጊዜኦምን ዝወፈዩ ጋዜጠኛታት ስራሓቶም እናሻዕ ክንዝክሮን ኩሉ ክፈልጦመታን ከይተሓለልና ክንሰርሓሉን ዝግባአና ሓላፍነት ኣለና። ሬድዮ ኤረና ካብ ዝተመስረተትሉ ዕለት ጀሚራ ነፍሲ ወከፍ ወርሒ መስከረም ነዚ ሞያዊ ስራሓት ዞም ተባዓት ጋዜጠኛታትን ታሪክ ህይወቶምን ንምዝካር በበይኑ መደባት ክትፍኑ ጸኒሐያ።
ጉዳይ ዞም ፍትሒ ዝሰኣኑ ጀጋኑ ደቂ ህዝቢ ዓመት ሙሉእ በብግዚኡ ዝለዓል እኳ እንተኾነ ብፍላይ ካብ ዕለት 12 ክሳብ ዕለት 18 መስከረም ግና ብፍሉይ ኣቓልቦ ብምሃብ ከምቲ እቲ መላኺ ስርዓት ክርስዑን ካብ ኣእምሮ ኤርትራውያን ክሃሱን ዝደልዮም ዘይኮነ ወትሩ ክዝከሩ ንክብሪ ሞዮኦም ዝወፈይዋ ህይወቶም ዋጋ ከም ዘለዎ ስሞም ወትሩ ተኾሊዑ ክነብር ሸፈነ ፈነወና ብምልኡ ንዕኦምን ታሪኾምን ዘንጸባርቕ ክኸውን ምኽንያቱ ወርሒ መስከረም ምእሳር ጋዜጠኛታትን ላዕለዎት ሓለፍቲ ፖለቲከኛታትን ጥራይ ዘይኮነ ኣብ ኤርትራ ሞት ናጽነት ፕረስ ብወግዒ ዝተኣወጀሉ እዋን እውን ስለ ዝኾነ በዚ ኣጋጣሚ ዝኽርኹም ንመስከረም 18 2001 ኣብ ቤት ማእሰርቲ ናይ ዘለዉ ናይ መቕረብኩምን ፈተውትኹምን ታሪኽ ከዝንተወልኩም እትደልዩ ወይ ከዓ ምስ ህዝብኹም ክትካፈልዎ እትደልዩ ሓሳባት መዝህልወኩም ብቁፅሪ ቴሌፎን ባዶ 49 71 61 50 77 624 ደዊልኩም መልእኽትኩም ክትገድፉ ብጽሑፍ ክትሰድዎን እትደልዩ ኸዓ ራድዮ ኤረና @gmail.com ብምባል ክትሳተፉ ከም እትኽእሉ ብትሕትና ንሕበር። ፍትሕን ራህዋን ነቶም ብዘይክስም ፍርድን መውኣላት ዕድሚኦም ኣብ ሸላታት ዘሕልፉ ዘለዉ ፍትዋት ደቂ ህዝቢ ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑሎ ኣብዚ እዋን እዚ ኣብ ዓለም ንናጽነት ፕረስ ወይ ሓሳብካ ምግላጽ ዝምልከት ኣጀንዳ ክለዓል እንከሎ ኤርትራ ሓንቲ ካብተን ብኣሉታ ዝጥቀሳ ሃገራት ዓለም ኣብ ቀዳማይ ደረጃ ትርከብ። ታሪኽ ኤርትራ ከም ዝምስክሮ ናጻ ፕረስ ኣብ ኤርትራ ርሑቕ ከይከድና እኳ ኣብ 50ታት እንተርኢና ኣብቲ እዋንቲ ዝሕተማ ዝነበራ ጋዜጣታት ክሳብ ክንደይ ብናጽነት ይሰርሓ ከም ዝነበራ ኣብ ግዚኡ ንዝነበረ ዴሞክራሲያዊ መስርሕ ክሳብ ክንደይ ኣበርክቶ ነይርወን ናይ ትማሊ ታሪኽ እዩ። ድሕሪ ናጽነት ኣብ ዝተረኣየ ምዕንባብ ናጻ ፕረስ ንብዙሕ ሃገራዊ ተስፋ ኮይኑዎ ነይሩ እዩ። መንግስቲ ኤርትራ ንፕረስ ዝምልከት ሕጊ ብሃታሃታ ሓንፂፁ ኣብ ግብሪ ኸውዕሎ እንከሎ ኣብቲ ግዜቲ ንዝሓተቶ ናይ ወጻኢ ረድኤት ንምርካብ ዳ እምበር ብሓቂ ኣብ ናጽነት ፕረስ ኣሚኑ ይኮነን ዝብል ኣረኣእያ ብሰፊሑ ይስማዕ እኳ እንተኾነ እተን ሕትመታተን ናብ ህዝቢ መዓልታዊ ክዝርግሓ ጀሚረን ዝነበራ ናይ ብሕቲ ጋዜጣታት ህዝቢ ኣብ ምንቕቓሕን ሓበሬታ ምትሕልላፍን ብቐሊሉ ዘይግመት ኣበርክቶ ገይረን እየን። 11 ዓመት ከም ዝቕንያት እዚ ግና እቲ ሓቀኛ ገጽ መንግስቲ ኤርትራ ኣብ ጉዳይ ናጽነት ሓሳብካ ምግላጽን ናጽነት ፕረስን ዘርኣየ ፍጻሜ ተራእዩ። መራሕትና ትርጉም ናጽነት ፕረስ ክሳብ ዝጠፍኦም ኮይኖም Why isn't there any free press in Eritrea? What is free press? Press which is not run by the government. There is no free press anywhere. It's not in England, it's not in the United States. So we'd like to know what free press is in the first place. እቲ ኣብ መጀመርያ ናጽነት ተራእዩ ዝነበረ ህዝቢ ብናጻ ሓሳቡ ዝገልጸሉን ሕተታቱ ብናጻ ናብ መራሒኡ ዘቕርበሉን መድረኽ ኣብ ዝካየደሉ ዝነበረ እዋን እውን መሰል ሓሳብካ ምግላጽ ኣብ ኤርትራ እናም ቆልቆለ ይኸይድ ከም ዝነበረ ህዝቢ ዝተዓዘቦን ዘስተባሃለሉን እዩ ነይሩ። ኣብ ማዕከናት ዜና ኤርትራ ንመንግስቲ ዝምጉስ ዳ እምበር መንግስቲ ዝወቅስ ክወፅእ ኣይፍቀድን እዩ ዝብል ዕላል ኣሎ። ሓቂ ድዩ? ማዕከናት ዜና ብመንግስቲ ጥራይ ምውናኑ ዲሞክራሲያዊ ምዕባሌና ኣይሃስን ዶ? بمنجست زونن معكنا زينا حساب كندي حرايو أنا حنت نجار دقيمة خرجات صاد دليل من البعض تبتاع قدامي تحته ومليسيا نرى نحن كابيز بتحابينا نبرر المخنيات يبلنا سرقتي كونان زحنخ نجار يبلنا نهيزبنا مسل كنجهس نهيزبنا مسل كنكنتت كابنا هيزبنا مسل مقفاف نتقمر له نجار سلزي اللي زي سكف نجار يبلنا يا أخلك ترتع بحقي يا أخلك
حبتي يخلقك بالله معبل وتسعت أي تزرقوا بيتنا يبلالو دمس وتسعت أي تتأمت بيتنا ኣብ ኤርትራ ርእቶኻ ናይ ምግላጽን ሰላማዊ ሰልፍታት ናይ ምግባርን ብግልጽ ናይ ምቋምን ዲሞክራሲያዊ መሰላት ሕልው ኣይኮነን ዝብሉ ወገናት ኣለዉ መልስኻ እንታይ እዩ ርእቶኻ ናይ ምግላጽን ሰላማዊ ሰልፍታት ናይ ምግባርን ብግልጽ ናይ ምቋምን ዲሞክራሲያዊ መሰላት ሕልው ኣይኮነን ዝብሉ ወገናት ኣለዉ እቶም ወገናት እንታይ ምዃኖም ኣነ ይፈልጦም ግን ኣብ ትሕቲ ቀሪቡ ስለ ዘሎ ከምኡ ዓይነት ጥርጣሬታት ክህሉ ይኽእል ኸውን ርእቶኻ ምግላጽ ማለት በጥርኻና ዋጣወጥካ ኣፍንጫ ሰብ ምምንጣል ተኾይኑ ካልእ ነገር እዩ ኣብዚ ዓዲ ዝተኸልከለ ሓርነት ዘሎ ይመስለኒ ነፍሲ ወከፍ ሰብ ከም ድላዮ ክዛረብ ኣብ ጽርግያታት ፖሊስ የለን ንዓበይ ኣተኻበይ ወጻእኻበይ ደቀስካ ዝብል ሰብ የለን እንታይ ተዛረብካ ኢሉ ዝሓትት ሰብ እውን የለን ካብ ሕጊ ወጻኢ ዝግበር ነገራት እንድሕራልዩ ብሕጊ ዝተታሕዘ ክንደየናይ ብዙሕ ኣይኮውን ካብ ሕጊ ወጻኢ ዝተፈጸመ ገበናት የለን ሓራ ናይ ርእቶኻ ምግላጽ ብጽሑፋት ብዝተፈላለየ መገዲ መሰል ምእንቲ ክህሉ እዚ ከዓ ብሕጊ ዝተገልጸ ምእንቲ ክኸውን እቲ ንዕኡ ዝምልከት ሕጊ ተነዲፉ ክወፅን ክስራሓሉን ኣለዎ እዚ ሕጊ እዚ ንመሰልካ ምግላጽን ናይ ጽሑፍ መሰላትን ናይ ምንቅስቓስ ወይ ናይ ሰላማዊ ሰልፊ መሰላት ጥራይ ዘይኮነን ገዛእ ርእሱ ነቲ ንብሎ ዘለና ብዙሓት ሰልፍታት ዝሳተፉ ፖለቲካዊ ስርዓት ከነምጽ እንተኾይና ብመንገዱን ብኸምኡ ዝኣመሰለ ገባባትን ክትኣታቶ ስለ ዘለዎ ግዜ ከይወሰደ ከይወዓለ ከይሓደረ ክትግበር ዘለዎ እዩ يأخلك ترتع بحقي يأخلك وكيانوس حبتي يأخلك بالله معبل وتسعت أي تزرقوا بيتنا يبلالو دمس وتسعت أي تتأمت بيتنا مسكرم 2001 መንግስቲ ኤርትራ ናይ ብሕቲ ጋዜጣታት ዓጽዩ ብቕሉዕ ጋዜጠኛታትን ከካብ ዝተረኽቡሉ እናለቐመ ክዳጉን ኣብ ዝጀመረሉ እቲ ንሕጊ ፕረስ ዝምልከት ዝወፅእ ኣዋጅ ንይምሰል ከም ዝነበረ ቃልዕ ወፅዮ ኣብ ዝተፈላለየ እዋናት መራሕቲ መንግስቲ ብጋዜጠኛታት ወጻኢ ኣብ ዝሕተትሉ እዋን ብወጻእተኛታት ስለ ዝምወላ ንሓድነት ህዝቢ ኤርትራ ዝጸባእ ጽሑፋት የእንግዳ ናይ ጽላኢ መሳርሒ ኮይነን ጋዜጠኛታትን ሃገሮም ክሒዶም ወዘተ ዝብል መሰረት ዘይብሉ ክስታት የቕርቡ ንዕላማትን ናይ ብሕቲ ጋዜጣታትን ኣብ እዋን ኩናት ምስ ኢትዮጵያ ዝነበረን ተራን ብቓላት ጋዜጠኛታትን እዚ መብዛሕትና ኣብዚ ኤርትራ ፈሬን ዘለዋ ናይ ብሕቲ ጋዜጣታት ብድሩ ተዓቕሚ ብውሱን ካፒታልን ክሳቡን ካፒታል ደይብለን እውን ኣለዋና እዚ ካብቲ ኣመሰራርተን ዝጅምርቲ ታሪክ ገለገለ ጋዜጣታት ክሳብ ኣብ ዝቐረባ እዋን ኦፊስ ደኸፈትሎም ወጋዊ ኦፊስ እምበር መብዛሕቱስ ፈቕዶ ካፍቴርያ እንዳሻሂ እንዳኾንካ ሰባት ተኣኻኺብካ ካብቲ ጋዜጣ ድረኽቦለኒ ኢልካ ደይኮነስ ነተን ንሕብረተሰብና እንታይ ዘመሓላልፎ ኣሎ እሱ ከመሓላልፎለኒ ብዝብል ኣተሓሳስባ ተኣኻኺብካ ናይተን መሕተም ጋዜጣ እውን ተሓጋጊዝካ ውፅኢኻ ገሊኦም ድማ ባዕሎም ድሽፍንዎ ረኺብካ ክኸዳ ዝጸንሓ እዩ ልክዕ እዚ ኣብ መንጎ ኣባላት ናይ ግደፍን ናይ ኣባላት ባይቶን ገለ ሒደት ኣባላት ባይቶን መንግስትን ተፈጢሩ ዘሎ ኩነታት ነዘን ጋዜጣታት ቁርብ እንቀሳቀሰን ክኢሉ ክበሃል ይከኣል እዩ እቲ ዝነበረ ሰርኩሌሽን ኣብነቲ ሕታም ጋዜጣታት እናወሰኸ ኸይዱ ብኡ መጠን ህዝቢ እውን ኣጸቢቑ ከንብብ ክሳተፍ ጀሚሩ እዚ ማለት ግን ሓደ ብዚ ክጥቀስ ዘለዎ እንታይ እዩ ሓደ ጽቡቕ ባህሊ ተኣታተሎ ኣብ ኤርትራ ዝነጻ ፕረስ ክሳብ ክንድዚ ዝኣክል ናጽነት ኣለዎ ድዮ የብሉን ኢሎም ዝጠራጠሩ ዝነበሩ ሰባት ሓደ ጭቡጥ መርትዖ ረኺቦም ኣለዎ ክበሃል ይከኣል እዩ ሕጂ ጋዜጣታት ካባና ጀሚርካ ክሳብ ተን ካልኦትን ውሕድ ዝሕትማ ኩሉ ሰብ እዩ ዝገዝአን ዘሎ
ኩሉ ሰብ ከዓ ርእቶ ብዛዕባ እዚ ተፈጢሩ ዘሎ ኩነታት ይህብ ኣሎ ምናልባት ተን ጋዜጣታት ነናተን ኣሰራርሓ ክህልወን ንኽእል ኸውን ገሊአን ከም ናይ ክልቲኡ ሳይድ የቕርባ ማለተይ እቲ ህዝቢ ዘምፅኦ ሓበሬታ ወይ ርእቶ ንክልቲኡ ነቲ ገሊኡ ንመንግስቲ ዝወቅስ እዩ ገሊኡ ከዓ ነቶም 15 ኣባላት ዝወቅስ እዩ የእንግዳ ኣለዋ ገሊአን ከዓ እንድሕር ርኢሃየን ሓደ ወገናዊ ኮይነን ኣለዋ ገሊአን እውን ብተዛማዲ ኣብ ክልቲኡ ፀግዒ ከይሓዛ መንጎ ኣለዋ ሕጂ ግድን ከዓ ኣይኮነን ፀግዒ ክትሕዝቡ እንታይ እዩ እቲ ዝድለ ነቲ ሕብረተሰብ ዘርብሕ ነዚ ሃገር ሓድነቱ ኣትሪሩ ከም ዝኸይድ ዘተባብዕ ዓይነት ፅሑፋት ከተቕርብ እዩ እቲ ኣረኣእያ ኣነ ከም ውልቂ ክዛረበሉ ዝደሊ ምክንያቱ ምስቲ ናይ ፕረስ ሕጊ ዝበሃል ኣብ ኤርትራ ተሓታትነት ዝበሃል ሓደ ዓብይ ሕቶ ኣሎ እዚ ሕቶ እዚ ቀሊል ሕቶ ኣይኮነን ፅባሕ ንግሆ ዝኾነ ይኹን ሽግር ብጋዜጣታት እንድሕር ዝመፅእ ኮይኑ ተን ጋዜጣታት ክሕተታ እየን ኣብ ኤርትራ ጥራሕ ዘይኮነ ኣብ ሙሉእ ዓለም እውን ዘሎ ኣሰራርሓ እንዲሁ እዚ በቲ ናይ ፕረስ ሕጊ መሰረት ነቲ ተሓታትነት ዝብል ዝያዳ ኣፅኒዕኻ ነቲ ናይ ህዝቢ ርእቶ ከዓኒ ከየዘናበልካን ወገናዊ ከም ዝኸውን ከይገበርካን ከተቃልሖ ንክልቲኡ ንመንግስቲ ይኹን ንህዝቢ ይኹን ነቲ ዝቃወም ዘሎ ኣካል ይኹን ንኩሉ ሓደ ጥዕና ዘለዎ ሰረት ዘንፅፍ እዩ ከምኡ እንተዘይጌርና ኣብ ህዝቢ ምክፍፋል እንድሕር ኣቲና ነቲ ዘሎ ኩነታት መዝሚዝና ዘይኣንፈቱ ኮነ ትሕዞ እንድሕር ፈቲና ግን ኣፀቢቑ ፀጋም ክኸውን ይኽእል ስለዚ ጋዜጣታት ምስቲ ዝገብርኦ ዘለዋ ፅቡቕ ሓበሬታን ኢንፎርሜሽን ጎኑ ሓላፍነት ክስከማ ክእል ኣለዎ ስለዚ ጎኒ እቲ ዝበልክዎ እንግዶት ናይ ህዝቢ ናይ ሕብረተሰብ ሓላፍነት ክስከማ ክእል ኣለዎ ምክንያቱ ሚድያ ኣፀቢቑ ሓያል እዩ ሚድያ ኣብ ህዝቢ ዝገድፎ ስምብራት ብፅቡቑ ይኹን በቲ ሕማቕ ወገኑ ሓያል ክኸውን ስለ ዝኽእል ኣብዚ ጥንቃቐ ከድሊ እዩ ብስለት እውን ከድሊ እዩ ምምኻር እውን ከድሊ እዩ ምስ ሰባት ኣብ ዝተኣፋፍ እዋን ምናልባት በይንኻ ሃንደራ ኢልካ ትገብሮ ነገራት ፀጋም ክኸውን ይኽእል እዩ ዋላ እኳ ክሳብ ሕጂ ዝመፀ ፀገማት እንተዘየለ ብወገን ፕረስ ማለት ብወገን መንግስቲ ፅባሕ ንግሆ ግን ዝፍለጥ ነገር የለን ኣብዚ ዳርጋ ክጅመር ከለውን ጭርሖ ናይ እዚኣ ጋዜጣ እዚኣ ነፃ ፕረስ ንምዕባለ ሃገሪ ዝብል እቲ ናፅነት ናይ ምግላፅ ናፅነት ናይ ሓሳባትካ ብዘይ ዝኾነ ይኹን ፀቕጢ ምግላፅ ማለት እዩ ኣብ 96 ዝተኣወጀ ድሕሪ ዝተወሰነ ዓመት እያ ተመስሪታ እዛ ጋዜጣ እዚኣ ሓደ ካብቲ ቀንዲ ኩሉ ግዜ ኣተኪራ ትገብረሉ ትፅሕፈሉ ወይ ከም ዓበይቲ ክስታይ ትህቦ ከዓኒ ካብ ኣንበብታ ዝመፅዋ ፅሑፋትን ምናይ ህዝቢ መረረታትን ኣብዚ እውን እቲ ጋዜጣ ዝከታተሎ ሰብ እንድሕር ኣሎ ስኢታት ተስፍር ቀንዲ ማለት እዩ ብህዝቢ ኣብ ልዕሊ ዝኾነ ይኹን ዝወፀ ፖሊሲ ብዛዕባ ዝኾነ ይኹን ዘሎ ኣሰራርሓ ካይዳ ዘለዎ ነቐፌታ ድዩ መእርምታ ድዩ ኣድናቆት ድዩ ኩሉ ዝኢታት እያ ተስፍር እዛ ጋዜጣ እዚኣ እጂ ከም ነፃ መጠን ከዓኒ ኩሉ ብዘይ ዝኾነ ይኹን ተጉላባ ብዘይ ዝኾነ ይኹን ፀቕጢ እያ ተስፍሮ ማለት እዩ ካብ ህዝቢ እንዳሓተተት ዝምልከቶ ኣካላት እንዳተወከሰት እንታይ ክግበር ኣለዎ ዝምልከቶም ክኢላታት እውን እንታይ ክግበር ከም ዘለዎ ይሓይሽ እናበለት ካብ ዝተፈላለዩ ኣካላት ሓበሬታታት ብምሕታት ናብ ህዝቢ ትዝርጋሕ ማለት እዩ ምዝርጋሕ ጥራሕ ዘይኮነውን ነቲ ዝምልከቶ ኣካል እውን ከም መተሓሳሰቢ ነቲ ህዝቢ ንኩሉ ነቲ ብዛዕባ ህዝቢ ግበር ዝኾነ ይኹን ነገራት ዝምልከቶ ወይ ዝትንክፎ ትገልጽ ወይ ትጽሕፍ ማለት እዩ ዝኾነ ህዝቢ ርእይቱኡ ኣብ ህዝቢ ከም ዝቀላሕ ምግባር ኣቀዲማ እኳ ክሰርሓሉ ተፀንሐት ሕጂ ብፍላይ ዘሎ ኩሉ ኩነታት ዝያዳ ዝኸበደ ዕማም ገጢምዎ ኣሎ ዝኸበደ ዝገብሮ ድማ ኣብ መንጎ እዞም ላዕለዎት ሓለፍቲ ህግደፍ ቁሩብ ምሳሓር ተፈጢሩ ኣሎ ሙሉ 15 ዝኾኑ ሰባት
ገለገለ ሕቶታት አልዒሎም አለው ክበረህ አለው ድብሎ ነገራት ሕጂ ኣብ ከምዚ ተራና ንሕና እንታይና ንፃወት ዘለና ዓብይ ተራ ብዝተኻእለ መጠን እቲ ህዝቢ ናይዝን ናይትን ተባሂሉ ከይተኸፋፈለ ንሓደ ዕላማ ጥራሕ ከም ዝሰርሕ ንምግባር ኢና ንፃወት ዘለና ናይዝን ናይትን ቲፎዞ ኮይኑ ክከፋፈል ኣይደለና ናይቲ ትፍልሊ ናይዞም ክልተ ጉጅለታሲ ብዙሕ ኣይኮነን ቀለልቲ ሕቶታት እዩ ሲምፕሊ ብዘተ ክፍታሕ ዝኽእል ነገር እዩ ሕጂ ኣብ ከምዚ ኩሉ ግዜ ፕረስ ክህልዎ ዝግባእ ተራ ድማ ምቅርራብ ህድኣት ምፍጣር ህዝቢ ናብ ዘየድሊ ኣንፈት ንኸይከይድ ምፅዓር ነው ከምዚ ኣብ በዓል ሩዋንዳ ገለ ዝነበረ ኩነታት ገለገለ ትምህርቲ ክንቀስም ንኽእል ኢና ኣብኡ ፕረስ ንምንቋት እዩ ዝያዳ ዝሰርሕ ነይሩ ተን ፕራይቬት ሬድዮታት ኣብኡ ዝነበራ ዝገብርኦ ዝነበራ ነቲ ሽግር ወይ ነቲ ሓድሕዳዊ ግጭታት ንሕድሕዱ ኣብ ምጉሃር ዓብ ተራእየ ፀዋታ ነይሩ ብኣንፃሩ ኣብዚ ዓድና ተርእኻ ኩለን ብሕታን ጋዜጣታት ዝፀዋትኦ ዘለዋ ተራ ኣዝዩ ዝነኣድ ዝተፈላለየ ርእቶ ናይ ህዝቢ እየን እንግዳ ወታ ንምርግጋእ ነቲ ኩነታት እየን ኣበርቲዐን ዝሰርሓ ዘለዋ ሕጂ ዳርጋ ብኣውንታ እዩ ክግለፅ ዝከኣልቲ ክስታይ ገይሮም ዘለና ህዝቡ ኣክንዲ ኣብ ሰባት ኣብ ጉዳያት ክካታዕ ጀሚሩላ ኩሉ ግዜ እቲ ተራ ናይ ፕረስ ነቲ ህዝቢ ናበይ ከተኩር ከም ዘለዎ ሸይብ ምግባር እዩ ሕጂ ንሕና ቀፃሊ ነዘውትሮ ከማን ምስ እዩ ንሰባት ዝወቅስ እቲ ፐርሰናል ገለ ዓይነት ፅሑፋት ብዝተኻእለ መጠን ኣይንኣንግዶን ኢና ሰባት ኣብቲ ጉዳያት ጥራሕ ኣተኪሮም ክፅሕፉ ኣብቲ ጉዳያት ኣተኪሮም ክካትዑ ኢና ንደፍኦም ሕጂ ምስ ከምዚታት እቲ ህዝቢ እውን ዳርጋ እንዳተለማመደ ከይዱ ኣብ ጉዳያት ጥራሕ ክዛረብ ይጅምር ኣሎ ኢንፋክት ኦኬ ነዊሕ ግዜ ክሓትት እዩ ግን ብዝተኻእለ መጠን ፅቡቅ ይስጉም ኣሎ ክንብል ንኽእል እቲ ነገራት ማለት እዩ ተራ ናይዘን ብሕታውያን ጋዜጣታት ኣብዚ ዝነበረ ምስ ወያነ ዝነበረ ኩናትን ግጭታትን ብኩናት ብናይ ኣፅዋር ጥራሕ ደይኮነ ብናይ ሜድያ ግጭት እውን ትዛዕበየ ዝነበረ እዩ ትዛዕበየ ከም ኩናት ኮይኑ ዝቐርቡን ኣብ ሓበሬታ ዘሎ ኩናት ይኸብድ ዝብል ኣረኣይ ኣለና እዚ ካብ መጀመሪኡ ክንጅምሮ ከለና ቅድሚቲ ኩናት ይኽፈት ዶ ይክፈትን ዝጀመረ ኩናት ነይርና ምስ ናይ ወያነ ናይ ሓበሬታ መርበባት ይኹን ናይ ማስ ሜድያ እዚ ምናልባት ምስ ኣብቲ እዋን እቲ ሚኒስተር ዜና ምስ ዝነበረ ሚኒስተር በራኺ ሃብተ ስላሴ ብቐረባ እንዳተራኸብና ሓደ ክልተ ግዜ ኮፍ ኣቢሉ ጋዜጠኛታትና ነቶም ኤዲተራት ብምእካብ ዝህበና ሓበሬታታት ነይሩ እዚ ነቲ ንሕና ንምርሖ መንገዲ እውን ሓጋዚ ነይሩ ንኣብነት ኣብቲ እዋን እቲ ዝተፈላለና ጋዜጣታት ናይ ብሕቲ ገሌናቲ ኩናት ከም ዝጅመር ገሌናቲ ኩናት ናይ ምጅማር ተኽእሉ ድኹም ምዃኑ ዝተፈላለየ ኣንግልስ ሒዝና ነቕርቦ ነርና ኣብቲ እዋን እቲ ሚኒስተር በራኺ ንዓና ብምእካብ እቲ ህሉው ኩነታት ናይቲ ሃገርናን ናይቲ ሽዑ ዝነበረ ናይ ወያነ መርገፅን ንኩናት ምጅማርን ምጅማርን ኣነፂሩ ብምቕራብ ህዝቢ ጉጉይ ሓበሬታ ከይትህብዎ ፅባሕ ንጎ ተገንጢሉ ክሓተኩም እዩ ጉጉይ ሓበሬታ መሃብ ድማ ንዝኾነ ቁርብነት ናይቲ ህዝቢ ምድስካል ክኸውን ስለ ዝኽእል ኣነፂርኩም እቲ ዘሎ ኩነታት ተኸታቲልኩም ጥራሕ እንደይኮነ ምናልባት ዘጠራጥረኩም ነገር ምስ ዝርከብ ናባና ብምውካስ ወይ ናብ ዝምልከቶ ኣካል ናይ መንግስቲ ብምውካስ ናብ ህዝቢ ወላ ክልቲኡ ከተውፅኦ ትኽእሉ ዝብል ኣረኣእያ ብምሃብ ንሕና ዳርጋ ነቲ ህዝቢ ዝተጋገየ ሓበሬታ ከይንህቦ ፅቡቅ ማዕዳታትን ዘትታትን ብምክያድ ነቲ ነገር ንሕና ነቂሕና ንኽንሰርሓሉ ኣዌር ኮይና ዝያዳ ተቢዕና ንኽንሰርሓሉ ኣኽኢሉና እዩ ስለዚ ኣብቲ እዋን እቲ ወያነ ካልእ ፕሮፓጋንዳ ንምንፋሕ ክሓስቡ ከለዉ ንሕና እውን ብመንገድና ካብ ዝተፈላለየ ማስ ሜድያ ናይ ዓለም ብዝረኸብናዮ ሓበሬታ ብዛዕባ ውሽጣዊ ኩነታት ወያነን ናብቲ ኩናት ዝነበሮም ኣረኣእያን ከነንፀባርቕ ክኢልና ኢና ኣብቲ እዋን እቲ
ምስ ምጅማር ኩናት ድማ ወያነ እንታይ ብቕዓቱ ከመዩ ናበይ ገጹ እንታይ ይገብር ነይሩን ምስ ህዝቢ ከም ኢዱን ጓንትን ምስ መንግስቱን ከምኡ ተሓጋጊዝካ ብዛዕባ እቲ ፕሮፓጋንዳ ናይ ወያነን ንምፍሻሉን በቲ ሓደ ወገን ድማ በቲ ሽዑ ዘጓንብ ዝነበረ ረጽምታቱን ነቲ ህዝቢ ብውሽጢ ምትብባዑን ተራ እንዳተጻወታ ንሰፊሕ ክሳብ خلاص يعني ዝተፈላለየ ወራራት ኣብ ዝተፈላለየ እዋናት ዝተፈላለየ አንግልስ በመሓዝ ነቲ ህዝቢ ኣብ መጨረሽቱ ንምትብባዕን ነቲ ዝመጽ ዝነበረ ናይ ወራር ናይ ወያነውን ክሳብ ክንደይ ፈሻል ምዃኑ ኣብ ምግላጽ ዓብ ተራ ነይርዋ رغب حجزات ولا حنتي لن حنتي حجز تجبرلن زن ጋዜጣታት بملأن ولا حداث إرترا ولا منستر زينا ولا تركتا أنا تنبحتان ጋዜጣታት ገለገለ እቲ ተገብረለን حجز እንታይ ነይሩ ካብ ኤምባሲ አሜሪካ ኮምፒውተር ብኽራይ ሂቦምና እዚ ሕጂ ተኻሪና ኢና ዛ ኮምፒውተር እዚኣ ክራያ ወርሓው ክራይ ንኸፍለላ تغرى حجي بستفعل على ملكعتي زخفل وي ادفرتيزمنت نوصالهم هم تا ادفرتيزمنت تتمينو بواغا نخفلهم زياده انت ماشي ገንዘብ يوسخونا عند حردا وحيدو خاتنا ادفرتيزمنت واغا خا كساين غورو سلدنبوم معناته جزئات حنتي حاجز دي خطبها زياون حاجز هيكونتن كراينا زخرينا زلنا نزيع حجي كم كالو ابدخونه خسات كم حاجز وهاون ديم امريكا نات بلوم جلزل زرباتات يزربي زياتا كمبيوتر ذا كمبيوتر زياغن بخراي زرخبنا كراينا نخاف لله ابشش دي شورح خا نحدثه وكيل لهم ماشي كاتاتلا تا كمبيوتر تشيك ابي جبره ابشش دي شورح مالتي وعدنا حدثوا اين ندللنا عند حد قالنا يوصلوا كمبيوتر ጋዜጠኛታት ኤርትራ በብዝ ተረኽብሉ ተታሒዞም ሃልዋቶም ክጠፍእ ምስ ጀመረ አህጉራዊ ማሕበረሰብ ኣብ ፖለቲካ ኤርትራ ኣቓልቦ ክገብር ግዜ ወሲድዩ እንተኾነ በብእዋኑ ጋዜጠኛታት ወጻኢ ንፕሬዝደንት ኢሳያስ ነቶም ኣብ ትሕቲ ቀይዲ ዘለዉ ጋዜጠኛታት ብዝምልከት ሕቶታት ኣቕሪቦም ልዮም ንጋዜጠኛ ፍሳሐ ዮሃንስ ጆሹዋ ብዝምልከት ንኣብነት Last time ABC foreign correspondent visited Eritrea, they profiled a former fighter turned journalist and artist named Fesai Yohannes, known as Joshua. Where is he now? I don't know him. He was co-founder of the newspaper Setit, which was the biggest newspaper here prior to being shut down. I don't know him. You don't know him. መልሲ ፕሬዝደንት ኢሳያስ ኣይፈልጦን እዩ ብድርቕታ ኣይፈልጦን እንተኾነ እዚ ቃለ መጠይቕ እዚ ኣብ ዝወጻሉ ሰሙን ኣብ ዘይመልእ ግዜ ፕሬዝደንት ኢሳያስ ምስ ጋዜጠኛታት ዝተሳእሎ ሓደ ካብኦም ጆሹዋ ኣብ መርበባት ሓበሬታ ክወፅእ ግዜ ይወሰደን ዓይኒ ዘንቁር ክሕደት ብምዝራብ ሓቂ ወይ ከዓ ንኽውን ነገር ክትቅይር ዝከኣል ኣይኮነን ወላ እኳ መንግስቲ ኤርትራ ኣፍ ጋዜጠኛታት ክዓብስ እንተኸኣለ ንናጽነት ሓሳብካ ምግላጽ ግና ብሓይሊ ክጉዕፀጽ ከም ዘይክእል ክፈልጥ ይግባእ ምኽንያቱ ናጽነት ሓሳብካ ምግላጽ ብዝኾነ ይኹን ወገን ዘይቅንጠጥ መሰረታዊ ሰብኣዊ መሰል ስለ ዝኾነ Why isn't there any free press in Eritrea? What is free press? ኣብዚ ዓዲ ዝተኸልከለ ሓርነት ዘሎ ይመስለኒ ነፍሲ ወከፍ ሰብ ከም ድላ ይኽዛረብ ኣብ ፅርግያታት ፖሊስ የለን ንዓበይ ኣተኻበይ ወፃእኻበይ ደቀስካ ዝብል ሰብ የለን እንታይ ተዛረብካን ኢሉ ዝሓትት ሰብ እውን የለን ናይ መፅሓፍ መሰል ኣብዚ ዓዲ ክልኩል ኣይኮነን ፍቑድ እዩ ካብ ዓቐን ንላዕሊ እውን ኣሎ ዝኾነ ይኹን ሰብ ክዛረብ ክፅሕፍ ዝኽልክሎ ነገር የለን ነቲ ንብሎ ዘለና ብዙሓት ሰልፍታት ዝሳተፉ ፖለቲካዊ ስርዓት ከነምፅ እንተኾይና ብመንገዱን ብኸምኡ ዝኣመሰለ ገባባትን ክትኣታቶ ስለ ዘለዎ ግዜ ከይወሰደ ከይወዓለ ከይሓደረ ክትግበር ዘለዎ እዩ مصر حد دياك عليتم مسرت
أبسرعتنا ديننو تنصحنا كمسكنو بالحق علم سمعي سئرو بشوشوتا عمات شفت حدبنو ويا كحل محل سعررو أبار خود كلا تتصيرو حجقنا جيزي أخيلو أبدو بصحاي تأميتونا ويتات صبح تعم دخاي حجقنا جيزي أخيلو نبدو بصحاي تأميتونا ويتات صبح تعم دخاي أخلقا ترتع بحقي يا أخلقا وكيانوس حبتي يا أخلقا بالله معبل وتسعت أي تزرقوا بيتنا يبلالو دمسو وتسعت أي تتأمت بيتنا شوشوتا عمات شفت حدبنو ويا كحل محل سعررو أبار خود كلا تتصيرو حجقنا جيزي أخيلو أبدو بصحاي تأمنتونا قويتات صبح تعم دخاي حجقنا جيزي أخيلو عبدو بصحاي تأميتونا وانتا تصبح تعم دخل هي أخلقا ترتع بحقي هي أخلقا حبتي يخلقا يلالو معبل وتسعت أي تزرقوا بيتنا يبلالو دمس وتسعت أي تتأمت بيتنا يبلالو دمس وتسعت أي تتأمت بيتنا بلالو معبل وتسعت أي تزرقوا بيتنا بلالو معبل وتسعت ካብ ተዘክሮታት ጋዜጣታት ብሕቲ ኤርትራ ጋዜጣ ሰቲት 4 ዓመት ቁጽሪ 45 ግሉጽነትን ተሓታትነትን ምዘይህሉ ብልሽውና ይጥጥዕ አቶ ኃይለ ሚኒስትር ንግድን ኢንዱስትሪን ነበር አቶ ኃይለ ወልደንስኤ ግሉጽነትን ተሓታትነትን ምዘይህሉ ብልሽውና ከም ዝጥጥዕ ብምግላጽ ብልሽውና መሰረቱ ኣብ ምሕደራ ምዃኑ ምስ ጋዜጣ ሰቲት ኣብ ዝገበሮ ቃለ መጠይቕ ገሊጹ
አቶ ኃይለ ቀጺሉ ፖለቲካዊ ብልሹውና ንዲሞክራሲን ፖለቲካዊ ውድድርን ከም ዝዕንቅጽ ክጠቅስ እንከሎ ቢሮክራሲያዊ ብልሹውና ከዓ ንዓይነት መንግስታዊ አገልግሎት አሕሚቑ ንመንግስቲ ዘይስሉጥን ብዙሕ ወጻኢታት ዝሓትትን ይገብሮ ክብል ንኣሉታዊ ሳዕቤናት ብልሹውና ገሊጹ ቀጺሉ ውሽጣዊ ኩነታት ውድብን አንጻረይ ዝካየድ ዘመተታትን ሸለልትነትን አስዒብለይ ኳዩ እንተዘይበልኩ ሓደ ጊዜ ተበግሶይ ከምቲ ናይ ቀደሙ ሓዋሓዊ ዘይጨኖ ምዃኑ እፍለጠኒ ክብል ንዘይነበሮ ዕግበት ገሊጹ ኣብ ጉዳይ ሰልፊ ልዒሉ ዘቕረቦ መልሲ ፖለቲካዊ ሰልፍታት መታን ከይምስረት ህዝባዊ ግንባር ንበይኑ ጥራይ ክቕጽል ምባል ደግሲ ናይ ቅያዳ ልዓማ ኣተሓሳስባን ሕዳር ናይ ምልካዊ ፍልስፍናን ድሌት ብምብሓት ስልጣንን ከም ዝኸውን ብምጥቃስ ንኣካይዳና ጥዕና ከም ዘይህባ ነጺሩ ጸረ ፕሮግራማት ህዝባዊ ግንባርን ቅዋምን ውሳኔ ሃገራዊ ባይቶን ከኣዩ ክብል ገሊጽዎ እታ ቅልዕቲ ደብዳቤ ናብ ኢንተርኔት ብኸመይ ከም ዝለሓኾት ንዝቐረበሉ ጸብጻብ ስለ ዘይብሉ ዝፈልጦ ነገር የብለይን ኢሉ ቀጺሉ ሰባት ከይተፈርዱ ን4 ዓመት ምጽናሕ ንባዕሉ ብልሽውና ምዃኑ ብምጥቃስ ንምሉእ ውድብ ዘኽፍእ ንመሪሕነት ብእኩብ ከዓ ዝሕትት ምዃኑ ሓቢሩ ኣቶ ኃይለ ዝሓለፈ ዓርቢ ካብ ስልጣኑ ከም ዝወረደ ይፍለጥ ጋዜጣ ሰቲት 4 ዓመት ቁጽሪ 45 ሶሉስ 12 ሰነ 2001 ጋዜጣ ሰቲት 4 ዓመት ቁጽሪ 44 ሚኒስተር ጴጥሮስ ኣብ ዝመጽእ ስርዓት ንዝኾነ ናይ ፖለቲካ ቦታ ክምረጽ ከም ዘይደሊ ሓቢሩ ሚኒስትር ሃብቲ ዓሳ አቶ ጴጥሮስ ሰሎሞን ኣብቲ ዝመጽእ ስርዓት ንዝኾነ ናይ ፖለቲካ ቦታ ክምረጽ ወይ ከም ሕጹ ኮይኑ ክቐርብ ድሌት የብለይን ክብል ምስ ጋዜጣ ሰቲት ኣብ ዝገበሮ ቃለ መጠይቕ ገሊጹ አቶ ጴጥሮስ ቀጺሉ ንሃገሩን ምክልኻልን ንምግልጋልን ኣብ ዝተደለየሉ ጊዜ ብጅው ምዃኑ ምጥቃስ ነዘቕሪቦሞ ዘለው ጽሑፍ ከምቲ ኣብኡ ተጠቒሱ ዘሎ ውሑስ መጻኢ ውሑስ መገዲ ምስግጋር ናብ ቅዋማዊ ስርዓት ንምምጻእ እምበር ንውልቀ ጥቕሚ ከም ዘይኮነ ብርሂቡ ንመንቀሊ ናይ ዝተፈጢሩ ዘሎ ፍልልይ ተሓቲቱ ክምልስ እንከሎ እዚ ርእይቶ ሕጂ ምሳል ሳይወራር ዝመጸ ርእይቶታት ኣይኮነን ኣብ ዝሓለፉ ጉባኤ ናይ ግንባር ኣኼባ ኣብ ጊዜኡ ምግባር ኣሳታፊ ኣሰራርሓ ምእታው ናጽነትን ሓድሕድ ምቁጽጻርን ፈራዲ ሓጋግን ፈጻምን ኣካላት ብዝርዝር ተገምጊሞም መንባሮም ወሲኹ የብርህ አቶ ጴጥሮስ ቀጺሉ ወግዓዊ ኣኼባታት ናይ መንግስትን ህዝባዊ ግንባርን እናወሓደ ከም ዝኸደ ጠቒሱ ኣተሓሕዛና ንጉዳይ ሰላም ኣዕጋቢ ኣይነበረን ካብዚ ዝተበገሰዩ እቲ ሕቶታትን ርእይቶታትን መሊሱ ይነቅል ክብል ሓሳቡ ስፊሩ አቶ ጴጥሮስ ብምቕጻል ናይ ዝሓለፈ ጌጋ ኩላቶም ብማዕረነት ሓላፍነት ከም ዝስከምዎ ረድዩ ነብስና ውፂና ንካልኦት ነቕፈሉ መገዲ የሎን ኣብ መወዳእታ አቶ ጴጥሮስ ክፍታሕ ዘይክእል ዓብዪ ሽግር ከም ዘየለ ብምጥቃስ ሽግር ከም ዘሎና ዘይምቕባልን ንምፍትሑ ዘይምርካብናን ምጽዋርን ስለ ዝሰኣናን እዩ ኢሉ ፕሬዚደንት ድማ ልቦና ሂብዎ ነዚ ጉዳይ ንምፍታሕ ኣኼባ ክዕድምን ምቕሉል ኮይኑ ክመርሖን እምሕፀን ክብል ተስፉ ገሊጹ ጋዜጣ ሰቲት 4 ዓመት ቁጽሪ 44 ዓርቢ 8 ሰነ 2001 وقت
إلى تصعدا كساب إلى عيرو بقرارات إيوب لا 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 يا لا لا يا لا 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 يا لا لا مثلا يدبل بتقرب حلم دي ورد نبر كتاب شعنشعت ميتن سن حدن مجمار برتاوي قالسي زبسرتنا ورح مسكرم أو كل تشحن حدن عمت مهرت عفنان جويان مرحت صوران هجرن أركانتنان ما أسرتي قدايم كادراتنان غزيت إنياتاتنان أرديات الناس نزا كبرت ورحي بحابننك أنزان كابن ذكرى درو 14 عمتات كوين الله يخون مبر تاريخ صورة إرترا تاريخ صنعاتن حابن انطرح زي كونه تاريخ بوليتيكاوي قرقوسن قلسن تاريخ كينات حد حدن دمنون سلازخونه بزعبا زي بزملكت بتصحفيتن قطعميتن قرارات إيوب إلى تصعدا شحنشعت ميتن سنة حموشتن إلى عيرو كل تشحن حدن بزبلا رستي نحلفون هلون بمزمات تاريخات لنا ترخ أنه إذن بعيز جمرة كل التكالات إلى تصعدان إلى عيرون مفلمتا نايتي چكان زملؤون زسكحكا قفعي استفتصمولو بوتان سمن أبيات مأسرتين مبقس قفعي تمالن لومن زخونا مخنيات جن بفيدل إن إلا بزبل كالن سلز جمرا يكونان إذا عيرا عيرويلنا نتصوعا أركاناتنا تغيرو ملازلو بوتا اتقندم تصويعا إلا عيروي ولو كواب تفلالي اوان انتخوني أب كلتين بوتاتات زطفقو نصحات هاقريان تقالستي ني حساب فللين بوزحنتن بصروتن للزبن كفتح بزي مخالو اتي كالاوي قريجتات ناب قداماي درجة معراقونيو الزحزن تاريخ كون كوين زالله سلزي من اسياد تولد لنا أبعيلا تعدا نحركا ويكا محبر شوعاتك اتفوان كلو اتا تقبار اقر اقرم كساب سحل بسيحا اللخو بلتهم مرحت تحقي سعبين نايتي استخدتلو وقوي سقومتي
تمريسو كم زهادنو ما يحسبون سلازغون خا شعون دهري انزقت صلي حد من نقاط ناب عبن دمو ممكنات حد عريقو تقادلت تقادلو حرنت بمرحتهم بستفتصم عنوات كابتن ناصنت هاجر كقالسو زوفرلو برخاتات ኤርትራ بحيل تدفيهم ناب غرابتن روح هاجراتن تسدو እቲ ብድሕሪኦም ዝመፀን ኣብታ ካልእቲ ውድብ ዝነበረን መንእሰይ ነበር ከዓ ንታሪክ ዝርስዕ ታሪክ ስለ ዝደግም እንሆ እቲ ተግባር ሳዕሪሩ ንዕኦሙን ኣርኪብሎም ሰላም ዕባለ ቴክኖሎጂ ሎሚ ዳርጋ ዝበዝሕ ክትፈልጦ ዝደልኻ ነገር ኣብ ኢንተርነት ጉግል ብምርካብ ይርከብ ሓራካ ወይ ከዓ ማሕበር 7 እንተልካ ብዛዕባ ሓራካ ብዙሕ ነገር ትፈልጥ ትኽእል ب1958 حركة كتمسرت كلا مبقسئة ناي سودان هاجراوي منقسقاسن ديساو سلفين يري بالحدي كاب جمرتي منقسقاس نبر محمد سعيد نعود صلاي كيف فلطمن ننحر هدوم كي لهاهمون بمالت كايوم بوهيثات ببشوعات زتودو ممرحة محبر حادنات ناتنات ديمقراسية إرترا مهنات زبل كوينو صار حدنت بزخونو مس إثيوبيا زنبرو حيلتات بوليسن كالوتن بمتحبار بحتير جزي علوا منجست جيروم نتسرعات كالي وين يروح حسبهم جنرال تدلعو بيت مزمن قصازي كرخب فتنا غيرو نيرون يبهالي انتخوني قلطفو سلازموتي اتو غداي امنتاي كم زبصحيا يفلطن ازينا علوا منجست علما بتوم مبتوانتي برتاوي قالسي كايرالو زولو زنبرو كمناي سلاموي غاب قالسي توسيدو نيرو منجست إثيوبيا ننطفتات حركة ويك محبر 7 قلطفو سلازفلطو ات منقسقاس تهاسيون ابالاتو دما غليኦም تاثيروم غلخ اهديمم እዚ منقسقاس زي دهريو نابرتاوي قالس زعمته እዚ ድማ እቶም መራሕቲ ኣብ ፖርት ሱዳን ኣይፋልና በሉ እቶም ብረት የድሊ ዝወሉ ድማ ውሳነ ስለ ዝወሰዱ 50 ዝኾኑ ጀመርት ተጋደልቲ ናባርካ ወረዱ حركة بشنچ عتميت نسان حموشتن نبرت مسدهبه أبتو بوتاتي تحقية مسريتان برات أقدمو زي بحركات صواع محبر شوعته بمسرتو تحقية بزينو تصورسن حسابن بوليتيكو مدبن ودباوي تحتات النتي تبقيسو زبر رئيتون يروي حدا كابتوم جمرتين ايد منقص عسكم زبولو نكلتيو حيلتات بحبارك تحنافو زبر رئيتو بتحقية سلستنسكيو اتي ناي بينو برتاو قالسن خجمر منتي نباركا زورو دو مخنيات ابزو قداي زي تحقيقي برات سري اومنيوم تبقيسوم تبل بتوسخي تحقيقي ناي 4 5 زنبري ناي تقاوم حيلي وراسيت ويك اوانا انا نبيني ازبل امنات كم زنبرا يزنتو بزخوني حركة نميدا مستبقست نتسقمتي زقوم كو عثمان صالح صبي نمرح ودب محمد سعيد نهو تلاقه اتمال اختي عميدا ايرترا حرنة ودب تمسريتو سلزلو وي مسؤ حورو وي كطفيوكم زبلك انا بره ما بقسنا يسقمت دما لعلو يمرئن التحيه انصار حركه وي كانصار محبر 7 وتهدراو سقمت توصل سلزوسنتي يبلو اذنا فلوط جن مريحنت حركه استاد 50 زخونو تغادلتي مس ኢትዮጵያ كواغون كغطمون ناباركا توتم ببرخه برخاتهم كاب عيلا تعلم زوصحو او ورح غنبات 1955 بحد حيلي نايتا حقي تخص تخفيتلهم شدشته كبعتاتهم سودقو اتهم استرفو هدمو بز حصير سقمت زخا حركه ويكا محبر 7 باكال تدمسيسا بسنا حسابون انتخونه او وشتي يكون وصاي كتنساي قالتن محمد سعيد نعود تحقي أنا طرحي وكالت زبي إرترا زبل مرقصن أمنتن سلازنبرا مريت إرترا كاب حدا ودبن العلي كتصواري كإلنيو زبل أمران كلا نخالو تقالستا هاقرايان بوتا كم زنفقت يحبر زحير زنبار قلطفو سلستا أنصلي أولاتا دما ويناب تحقي ويناب سدة سلازمرحو حركة تاريخ كوين اعترفت جن أي ترسعتن مغنياتو أب تاريخ اتعامى فلمتا قالسس جمرت نسي أزولو سلازلو بزغا تحقيقين وتوم لوط انصغنان زطلبو زنبور دقا سلازي انغدت اتي ميدا ايرترا كاب حدا ودبن لعليك تصوراي كلنيو زبل مرغصيا تمليسو سلازوقعا نبعلاون تدفيا كم ميدا ايرترا القسات كساب تقليلا ناب سدت تاعتون تفناج النجن
ኣብ መስርሕ ቃልሲ ኣሻሓት ጀጋኑ ደቂ ህዝቢ ንቅዱስ ዕላማ ናጽነት በጃ ሓሊፎምን ተሰዊኦምን ሃገራይ ድበል ብጭቁራት ሓለንዲ ዋረድ ይነብር ላላዲ ለዘየፍቅድ ሁሉ ባርያቱ ምትላል ምዃኑ ሁሉ ስርሒቱ ህዝብና ጋፊዑ ኣዚሩ ኸትኪቱ ምሕራድ ምቕታል ኮይኑ ሽዑ ጽባሕ ጉዕዞ ዒላ ዒሮ 2001 ትውልድ ለና ኣብ መወዳእታ 4ታትን 5ታትን ፈለማ ስሳታትን ዝተወልደ ትውልድ ስለ ዝኾነ ብምሉኡ ብኣካል ክህሉ ይክእልን ምክንያቱ ምንጭ ናይዚ ብዓይኒ ግዜን ዘመንን ተተራእዩ እቲ ዘሎ እቲ ናይ ሰላማዊ ናብራ መሪፁ ኣብ ዝተፈላለየ ኩርናዓት ዓለምን ኣብ ውሽጥን ኣብ ኢትዮጵያን ካልኦት ናይ ኣፍሪቃ ሃገራትን ዝነብር እናሸምገለ ዝኸይድ ዘሎ ኣካል እዩ እቲ ያለና ዝበሃል ኣካል ናይ ዝጉጅለ እዚ እቲ ንናጽነት ዝወፈረን ኣብ ማሕበራትን ኣብ ውሽጢ ሃገር ዝተሓባበረን ብምድንጋጽ ሓገዝ ዝሃበን ብወግዒ ኣይወደብ እምበር ብድሕሪ ናጽነት ድማ ሓንጎፋ ኢሉ ናብ ሃገር ተመሊሱ ናብራ ክገብር ዝፈተነን ሓፋሽ ውድባት ነበርን ይዘጠዓለን ስለዚ ድማ እዚ ኣዝዩ ልዑል ስምዒትን ግዜን ናብ ቃልሲ ኤርትራ ዝወፍወ ኮይኑ ሎሚ ግን ሕድሩ ተጠሊሙ ወይ ኣነ ነዚ ዴታ ቃሊሰ ዝብል ዘሎ እዩ ከም ባህሪ መጠን ድማ ካብ 70ታት ጀሚሩ ናይ ከም ድላይ ስምዒት ዝነበሮ መንእሰይ ኣብ ውሽጢ ውድባት እቲ መጀመርታ ናይ ተቃውሞን ናይ ሓድሽ ሓሳብ ምትእታውን ዘበርከተ ኣካል ክኸውን በቂዑ ነይሩ እዩ እቲ ገለ ብዕድል ይኹን ብጉርሒ ኣብ ተቃውሞ ኣንጻርተን ውድባት ከይኣተወ ግን ከዓ መሓዝነቱን ክእለቱን ኣብ ገድሊ ብምብርካት ክሳብ እታ ኣብ ኩናት ወፊርካ ዘይምላስ እትመጽኦ ንገድሊ ኣስተዋጽኦ ዝገበረ እዩ ኤርትራ እቶም ናይ መጀመርታ መራሕቲ መንገዲ ናብ ጥፍኣት ኣብ ዒላ ጻዕዳ ዝኸፈለቶም ኣይተረዳእን ግን ፍልጠት ናይዚ ታሪኽን ጽልኡን ድማ ኣይትዘርግሐን ሓበሬታ ናይ ዘይምህላው ሽግር ኣብዚ እዩ ዝርአ ኣብ ምዕቡል ሃገር እዚ ንወዲ ከምዝን ዝኣመሰሉ ተግባራት ሽዑ ንሽዑ ስለ ዝቃልዑ እቲ ህዝቢ ይሰምዕን ይፈልጥን እዩ ኣብ ኤርትራ ግን ናይ ስሳታት ከምዚ ዝኣምሰለ ወረንዛንታን ኣይነበራን ኢትዮጵያ እንተፈሊጣ ድማ ፈሊጣውን ክትከውን ትኽእል እያ መንግስቲ ስለ ዝኾነት ንፕሮፓጋንዳ ክጥዕማ ናይ ሸፋቱ ናይ ሓድሕድ ውግእ ኣምሲላ እያ ተቕርቦ ነይራ እቲ ህዝቢ ድማ ነዞም ደቀይ ዝበሎም ግን ኣብ በረኻ ዝተመኑን ዝገበሉን ሰባት ከምዚ ዝኣመሰለ ተግባር ይገብሩ ዝብል እምነት ፈጺሙ ኣይነበሮን ምዕቡላት ሃገራት ኣብ ዝገብርኦ ረፅምን ኩናትን ነቲ ምሁር ኣካል ናብ ቅድመ ግንባር ኣይሰድዎምን እዮም ምክንያቱ እዚኣቶም ሃገር ኣብ ምህናፅን ነቲ ኩናትን ውግእን ክመርሑን ክዓውቱን ዘኽእሎም ፍልጠት ስለ ዝህልዎም ይዕቅብዎም እዮም እቶም ዝውስኑን ፍልጠት ዘለዎም ስለ ዝኾኑ መን እንታይ ክገብር ከም ዝኽእል ይፈልጡ ንሳቶም ነቲ ኩናት ዘድል ነገራት ከሳልጡ 4 ተግባራት ቁፅርን ዝፈልጥ ሰብ ኣብ ቀረብ ካብቲ ተስተሓተ ክሳብ ዝለዓለ ከዓ ከእንግድን ክሰርሕን ኣብ ዝኽእል ቦታታት ይወፍርዎ ካብዚ ንላዕሊ ዝተምሃረ ድማ ከከም ክእለቱን ነቲ ረፅሚ ከጉድልን ኣብ ዝሓፀረ እዋን ዓወት ንኽረክብን ይፅዕር እዚ ማዕባለ ኣብቲ ብማርክስነት ተጸልዩን ንምሁራን ቡርጅዋን እናበለ ዘቆናጽብን ንባዕሉ ናይ ደርባዊ ሰቕትለት ክገብር ዝመደበ መንእሰይ እታ ናብ ጭቆናት መራሕ ናይ ዴስነት ጠባይ ካብቲ ዝበቆለሉ ሕብረተሰብ ተነፂሉ ኣብ ናይ ኣሕዋት ሓድሕድ ኩናት ኣትዩን ተዓዊቱን ወፀ ምስታ ዳሕራይ ዝተወልደት ዝወይ ሓይልታት ዝተገብረ ውግእ ሓድሕድ ካብ ህዝቢ ኤርትራ ክስወር ኣይተኻለን ብ1974 ይኹን ብ1975 ደርጊ ስልጣን ምስ ሓዘ ንወለድን ዓበይቲ ዓድን ደቅኹም ምለሱ ዝብል መልእኽቲ ሂቡ ናብ በረኻታት ኤርትራ ሽማግለ ዕርቅን ምልሶትን ላኸ እዚኦም ሓይልታት ኤርትራ ኣብ ከባቢ ኣስመራ ከም ዝነበሩ ስለ ዝፈልጡ ከይዶም ተመለሱ ዶ ይበልዎም እንታይ ደኣ ክልቲኦም ውድባት ብሓደ ክሰርሑን ክተዓረቑን በቕሽሽትን መሻይኽን ዝተባረኸ ሽማግለን ምዕዶን ልመናን ኣስምዕዎም እቶም ኣብቲ እዋንቲ ብኣካል ዝነበሩ ይዛረቡ እዮም ዘመን ተዛረብ ስለ ዝኾነ እዚ ዝኣመሰለ ህዝቢ እናሃለወካ ግን መንእሰይ ኣለና ብስምዒት ሰኺሩ ገለገለ ፈተነታት እኳ እንተገበረ ኣብ ናይ ብሓባር ምስራሕ ሲይትረፍ ነንሓድሕድ ምክፋእን ምትህራሙን ስዒቡ መፀ እቲ ክፋእ ናይቲ ሓደ ካብቲ ናይቲ ሓደ ስለ ዘያደ እምበር ኣብ ክልቲኡ ውድባት ተመሳሳሊ ተግባር እዩ ነይሩ
دحرايغن اتحادي بشان شعات ميتين سمانين حدن فوتسم قوصار برخاتن قطراتن إرترا خطيلو بشان شعات ميتين تسعان حدن بما مريحون رأس ختمات قوصاصر عمل مس مجنز كم زبهال دهرنا صنتون يستبهالنا لون أي سمعنان أي تردأنا ننزل مهنيتا السعب جنكي حق نتالودي بتحوازن دستان فنانن بعلو اتشجر كواكيو انت زي متسيو هزبي دارغاز بزح عينو كافت ايدلين توم قدياتن بيت صومن دما سمعو من زرد علو من فتوتن مقربن سامو اتفل اللي كا ناي بيت سبن تدناغستن ابلتشن حدنا يكونن جميرون تغايدون ما سرتي صنع مقصعتي ابل علي بغنبت اسران سلستن زادمو تغادلتين قتلتن ما سرتن سنكلان ام حبار استغبري ادما حمله شنجا 1994 مأسرتي كل تشحت مهور يونيفرسيتي أوعى نحس غلطشان حدن مأسرتي نايل على وصف سلطان غازيت إنياتاتن وتهدرين حلفتن مسكرم كل تشان حدن قفان مأسرتن قتلتن نايكاو هاقروي أقل زهدمو أبعد دعبيت واستفدت سمي حدار كل تشان 4 أبحثير علمنا تصنت بسنكي هايمون تو أمنتهم كابستفلا لي بوتا وسيدو مستشرقون استأصلون أمن تمثل منا أبستفلا لي أوانات كابزخون بوتا وسيدو تقفيفو من هالواتهم زي فلوتو زيغاتات اتزرزر وزح موداتا جن اتزعوات اتزحسبي زي حسبا ينقل كم زبهال كينو معالتاوي شقرا سيجيركا متصاي هيوت بخمي يجيرو يلوت مزبل حتو أبسب زي كونس أبتكال أبناي حقي أبيات فردن أبزتن بوزحنت زأمن زولو ملستاتن يركب حقتات عالم كجمران كلوا اتي منفساون تزبنن ونابقم متأتينين نخد صحفا برأنزل له عاد إنجليز ماجنا كارتا أتي مفلمتا ناي نجوس بتاعت حقي مخانوس تبصري عدنا يتخلوا بدحي أزمة حق منجستن العلاون نتحقي أما النابرون تكلاتني سلازي زي بشان كل تميتن 10 سنة بيلو بحقاون نتكنبروس توقسون كسابلو مدمات عويتهم من نار أنا لومية بيسران حدا كفل الزمن أفريقيا بحفشا كابتي ولي أطول زنبرتني عقرقر كونات النهارتن እናተ ማህረትን ተخدሉ እዋን ተስፋ ብልዕደቅ ሰብ ከም ዘሎ እዩ ዝረድ በመባል አራራት ጽሑፋት ያሰ